ሒዝናልኩም ክንቀርብ ምዃንና በዚ ኣጋጣሚ እዚ ኤሪትሪያ ፎር ላይፍ ቻነል መብጽዓ ንኣትወልኩም ኣለና። ሕጂ ናይ ሕብሪ ንሂጉ እኳ፣ ኣብ ሕብሪ ንሂጉ፣ እስኪ ሕብሪ ንሂጉ እንታይ እዩ? በዓልቲ ቃንጃ፣ በዓልቲ ሳንጃ፣ በዓልቲ ሽበል ገለ ዝብል ኣሎ። እስከ እዚ ኸ እንታይ ማለት እዩ? እሺ፣ ሕብሪ ንሂጉ ጸላም እዩ፣ ጸሊም እዩ። ሕብሪ ንሂጉ ብባህሪኡ ጸሊም እዩ። ኣብቲ ክሊፕ ከማንሰ ሓቂ ሓይሽ ኣዝያ ጸላም ጓል ካባይን ካባኻን ትጽልም እየ ደልየ ነይረ። ከምኡ ጓል ግን ኣይትረክብን ኢኻ ዝበዝሕ ግዜ። ስለዚ ይረኸብኩ እምበር ኣዝያ ጸላም እየ ደልየ ነይረ። ስለዚ በዓልቲ ቃንጃ፣ በዓልቲ ሳንጃ፣ በዓልቲ ሽበን፣ ብሓንቲ ሽበን ብኸለል ላሕሚ፣ በዚአን ዶ በጽሒ ትሕምሚ? እንዳ ዓለቦኣ ገዝቢ ሂቦማ። ገዝቢ ሂቦማ እንዳ ዓለቦኣስ ሓደ ብዕራይ፣ ቃንጃ ማለት ሓደ ብዕራይ መጻምዲ ዘይብሉ በይኑ ብዕራይ። ስለዚ ክልተ እንድሑ ኮይኖም ጽምዲ እዮም ዝበሃሉ፣ ሓደ በይኑ እንድሑ ኮይኑ ኸዓ ቃንጃ ይበሃል። ስለዚ እታ ሽበን በጊዕ እያ። እወ፣ እታ ላሕሚ ኸዓ ሓንቲ እያ። ሓንቲ ማሲ ሽበን ሽበን እያ። ዋላ ብዙሓት ኾና ገለሲ ሓንቲ ሽበን እያ። እቲኣ ኸዓ ላሕሚ እያ፣ ላም እያ። ስለዚ ሓንቲ ላም፣ ሓደ ብዕራይ፣ ሓንቲ በጊዕ ሂቦማ። በዚኤን እያ ገዚኣቶ እታ ሓፍትና ሕብሪ ንሂጉ መከርኡ ኣብሊዓቶ። ሰብኣይ እንድሕር ኾንካ ደኣ ኪድ እንዶ ባሕሪ ውፈር። ነዚኤን 20፣ 30፣ 40፣ 50 ጌርካየን ምጻእ። ሕጂ ባሕሪ ከይከይድ ከኣ ኣብኡ ከኣ ዓርከይ ሕማቕ ኢኹም ጌርኩም፣ ሓቂ ሓይሽ ሕማቕ ኢኹም ጌርኩም ኣብኡ። ብዝኾነ እታ በዓልቲ ቃንጃ፣ በዓልቲ ሳንጃ ትብል ዘላ፣ ቃንጃ ሓደ ብዕራይ እዩ፣ ሳንጃ ከኣ ሳንጃ። ስለዚ ሳንጃ ኾንክኒ፣ በዚ ሓደ ቃንጃ እዚ ሳንጃ ኾንክኒ፣ ካራ ኣእቲኽለይ ንዓይ። ኣብ ህይወተይ ጽቡቕ ኣይፈደኽኒ ኢልካ፣ እታ ዝገበርካያ ግብሪ ግን ተጠንቀቐላ ንቐጻሊ። ኣነ እኳ ጥዑይ ስራሕ እንመሲልኒ ምስ ወሰደኒ ተወሺመ ገይሩ ኣስሪሕኒ። ደሓን ገብሬ።